እምነት ከንዲ እቲ ናይ መሓዛ ዝበሃል ነገር ኣሎ ካብ ሰብ ጠቕላላ ክትረጋጋእ ትኽእል ኣይነበረትን ምንታይ ትረጋጋ ትኽእል ኣይነበረትን ዝኾነ ናይ መሓዛ ነገር ነይሩ እንደገና ካ ተወሰኸ ናይ ፋሚልካ ነይርዎ ስለዚ በታ ኸር ኣፈራርሽኒ ስለዝብለ ስድራ ብጣዕሚ ትምሽ ዋታ ፈሪቆም ማለት እዩ ኣደዋልካ ተኣክል ብክራ ጌርካ ወስ ክትብል ሰላም ተኸታተልቲ መደብና ከመይ ትፀንሑ ንሎሚ በዚ ዘጋጥም ዘሎ እዚ ዝክሳብ ሕጂ ንብዙሕ ሰብ ኣጨኒቑ ዘሎ እዚ መቕተልቲ ይኹን ኣብ ልዕሊ ሰብ ሓዳር ዝውርር ዘሎ ብዛዕባኡ ተመክሩ ከካፍለና ልክዕ ከምኡ ዘሕልፍ ዝነበር ኣብ ሰዓት ግን ካብ ደጓሉ ብሰላማ መንገዲ ተፈልዩ ኣብ ሰዓት እዚ ፅቡቕ ናብራ ይመርሕ ኣለኹ ዝበለኒ ትማሊ ብኢንቦክስ ዝረኸበኒ ኣነ ዘጋጥመኒ ሽግረይ ነዞም ኣብ ሕማቕ ደረጃ ዘለዉ ክካፍሎም ስለ ዘለኹ ስለ ዝበለኒ ናባኹም ክሕልፈ ዩ ብቐጥታ ምስኡ ዝገበርክዎ ናይ ቴሌፎን ርክብ ማለት እዩ እሱ ዝተኸተሎ ሜላ ተጠቂምና ከዓ ሰላማዊ መንገዲ ሂወትና ንክመርሕ ናብኡ ከብለኩም እየ ሕራይ ንተኸታተልቲ መደብና ከምቲ ትማሊ ዝረኸብካኒ በዝጋጥሙ ዘሎ ብኻራን ብካልእ መቕተልቲ ዘጋጥሙ ዘሎ ካብትናትካ ቁሩ ተመክሮ ከተካፍለኒ ከምኡውን ንተዓዘብትና ከተካፍል ትማሊ ብኢንቦክስ ረኸብካኒ ነርካ ሞ እንታይ እዩ ከመይ ናትካ ሂወት ነይሩ ከምዚ ምዑ ዝቐለና ድ ነይሩ ብከመይ ኢኻ ኣብ ሰማዊ መንገዲ ሕጂ ትነብር ዘለካ ኣዎ እጂ ኣነ ካብ 2016 ብሓንሳብ ጌርና ምዛ ኣርቂ ቁራውሪ ኢና ኢና ብሓንሳብ ኢና ነበር ነራ ደርጋ 4 ዓመት ተኸወሲት ሂወት ብሓንሳብ ኢና ነራ ትገዛሮም ብበይኒ እዩ ማሕበራዊ ሂወት ግን ብሓቢና ጓና ንዕብል ነራ ዝኾነ ግርጭት ፈጢሩ ዝግርጭት እዚ ግን ሰላም ብገዲ ክፍታሕ ኣይካለን እናገዲ ዘይበፅ እዩ ስለዚ ኣነ ካብቲ ገዛ ዝኾነ ነገር ክምንዳረጮም ኩልና ወይ ከዓ ዝኾነ ነገር ሽልጣን ክላዓል ንከሎ ኩሉ ግዜ ሓደሓደ ግዜ ግሌዘ ሓደሓደ ግዜ ከዓ እቲ ትክትቅ በዚሑ ማለት ብጣዕሚ በዚሕ ነይሩ ሕጂ ፖሊስ ደዊላ ካብዘኒ ዘድዩ ምስ ደቀይ ከራገሩ ፈራርሒኒ ኢላ ፖሊስ ሓቢራ ማለት እዩ ፖሊስ ከዓ መፅኦም ከምዚ ትብላላ ከምዚ ጌርካ ድሚ ዝበልኮ ነገር የለን ግሊ ድም ዝኾነ ነገር ካ ንዓይነት ኩረ ክብሎ ይከኣሉ ዋላ ክሳብ ዓሻራ ገሮም ደይ ውዩ ማለት እዩ ዋላ ሓደ ክረ ክብሎ ነገር ትክሮ ትኾን ነገር ስድሮ ክብሎ ነገር ኣይነብሮም ማለት እዩ ስለዚ ዋላ ሓንቲ 12 መዓልቲ ምግባል ክክትሪ ኣይፍቀደካ ድዩ ብሕጊ ጀርመን ኩልኩል እዩ ተባሂለ ኣይከትኩን ሰበኢለ ኣብ ገዛይ 12 መዓልቲ ውዲ እየን ኣብ ካልእ ገዛ ፈለየ ምኳ ማለት እዩ በበይና ነብር ነኣብ ሓደ ቦታ ክነት ንናትና ገዛ ጌርና እዚ ኣብ ገዛይ 12 መዓልቲ ፀኒሐ ድሕሪኡ ጓልካ ትርጭካ ተባሂለ ከይደ ክተር የሚቃለግን ኣትያ ትስማዕቶ ጓል እውን ኣብ ኮዳ ትፈክ ነራ ማለት እዩ ኣነ እውን ጓሊ ክምሰልኩ ክትሪ ትክኒኻ ኬትክነዳትኒ ኣነ ከዓኒ ምስቲ ንምንታይ ኣነሲ ጓሊ ስለምንታይ ትኸራ ኣለና ወይከ ስለምንታይ ስ ምታዊ ትኽራና ጓሊ ትኸር ሲ እንታይ ሰገም ኣነስ ክኮኖ ነገር ሲ ወስቲ ወልኮ ነገር ኣይነበረን ተፈራርሕኮ ነገር ኣይነበረን ስለዚ እንታይ ስለ ዝኮነ ንዘቆልሓ ትኸራልና ገሊሎም ብጣዕሚ ሓረፍ ባጨጠ ነራ ንባዕለይ ማለት እዩ ገዛይ ተመሊሰ ሰውን ንተቆላሕትያ ገሻ ወፅያ ጓለይ ሰውን ብልኡክውን ክሪ ኣይከኣልኩን ምስ ሰሙን ብልሕያ ከዓያ ከዳ ንፈልጡ እናምር ኣይነበረኒ ቆልሓ ትፈልጡ ጉዳይ ነበረን ማለት እዩ ድሓር ብጣዕሚ ኣነ መራ ይሓርፍ ነረ ድሓር ካብ እናበቕራት ከይደ ብጎደና ቢራ ምስታይ ዘይነበረ ባህርታት ምስሰብ ምትጫው ዝኮነ ወላ ቴሌፎን ከይደርፈ ወላ ንሕዋት ዳዓፅምትዋ ነይሩ ማለት እዩ ስለዚ እቲ ነገር ብሰላም መገዲ ክፍታሕ ለዎ ተባሂሉ ፈሚልና ከይመፅኦም ብሰላም መገዲ ሸምግለ ሞ ኦኬ ሓራይ ድሓር ጠቅም ዘለዎ ኮነኒ ኢላ እሶም ቀሲሞም በዚ ጉዳይ ምስ ከዱ ሳልሳይ መዓልቲ ነገና ወደ ግሪ ደምስ መሰኸባ ዘጠወርያትኒ ማለት እዩ በጣም ስክለትኒ እዛ ሰብዚያ ሕጂ ውን መፀን ኣለዉ ይዝብለሎ ኣለዉ ናበለት ንስድራን ንቤተሰበይን ትግብል ነራ መራ በቃ ነቲ ነገራት ናብ ዝበኣሰ ነገራት እዩ ተብረ ነራ ንሳብ መራ እቲ ነገር ሲ መመጅካ ከምዝፋሕፋሕ ወይ መመጅካ ነገር ምድላይ ድዮ እቲ ኩነታት እሞ ስለምንታይ ግን ከምኡ ትገብር ነራ ማለት ወሊድኩም እንዲኹም ስለምንታይ ክትመፅእ ኣይትደልየካ ነራ ሳ እጂ ዝንታይ እዩ ሓደ ኣልክ መሓዛ ዝበሃል ነገር ኣሎ ተቀዳምና እቲ ከምዚ እቲ ናይ መሓዛ ዝበሃል ነገር ኣሎ ካብ ሰብ ጠቕላላ ክትረጋጋእ ትኽእል ኣይነበረትን ምንታይ ትረጋጋእ ትኽእል ኣይነበረትን ዝኾነ ናይ መሓዛ ነገር ነይሩ
እዚያ ኮልፈካ ወሲልካ ላዲኻ ንስኻ ንደጓልካ ብኸራ ወይስ ስቂልካ ኮኔልካ ዝተኣልመይ እቲ ወሰይ ኮነቲ እቲ ቀራን ማዕርሲ ዝባል ቀራን ባላኛ ቀላላ ኣይቀረብዎት ኣይናስጎር ንምንታይ ድኣሞ ንምንታይ ዕላማ ድኣሞ ብኸራ እዩ ወስ ዝብለለይ ነይሩ ወይ ካልእ ማለት እቲ ብድሕሪ መጋረጃ ዘሎስ ንምንታይ ይመፅእ ስለምንታይ ኣቐዲማ ኣነ ኣይደለኹን ምስሓ ክነብር ምባላይ መሓሸ ነይሩ ላ በዛ ወገን ኣነ እንታይ ክብለካ ዝደሊ መስሊካ በሊሕ ሰብ ኢኻ ምክንያቱ ኣብ ከመይ ተኣቱ ነርካ በቲ ጭንቀት ኣብ ካልእ ካልእ ኣብ መሰሊብ ካልእ ተኣቱ ነርካ ድሓደ ነብስካ ሓቲትካ ያ ኣብ ምንታይ ደረጃ ድኸይድ ኣለኹ ናበይ ገፀ ኣንፈተይ ድኸይድ ኣለኹ ኢልካ ንድሕሪ ተመለስካ ምክንያቱ ኩሉ ርኢካያ ኻ ከምዚ ኣቐዲምካ ድበልካ ዓርከ መሓዛ ዝበሃል ብጎኒ ቀፃል ንዛረበሉ ኢና እዚ ብጎኑ ኮይኖም ዘባኣሱ ዘሎ ብጣዕሚ ይገርመካ እዩ ግን ኣለዉ ካ ኣብ ሰዓት እዚ ከዓ ከምዚ ዝበልካዮ ከምዚ ናትካ ተበግሶ ዘይወዙ ኣለዎ እንታይ ኮይኖም እዮም ዘይወዙ ካብ ናትካ ግምት እንታይ ክትብል ትኽእል
ሕጂ እንዳዩ ሰሓበይ ደቂ ሰባት ኣፈላጥራና ናይ ሓደ መር ባርያትና ሰማይ ንገኒ ስለዚ ኣብዚ ዓለም ክመት ክሉ ብለ ኣብ ዓለም ገለ ጨካን ገለ ለዋሕ ክበለካ ከምዝርኦ ዘለካ ማለት እዩ ክልተ ዓይነት ባህር ስለ ዘለና ጨካናት ለዋሃድን ስለዝኮና እቲ ሰብካ ኣብቲ ሕብረተሰብና ፃዕሳካ ባህርና ሰማይ ዝርኢ ስለዝኮነ እቲ ውሽጢና ዘንሓተሓሳስባት ስለ ዘለና እንደዚ ዘይሓስቡ ሰባት ኣለዎ ሕጂ ኣነ በዝርኦ ዝነበርኩ እንታይ እዩ ከምዚ ናተይ ናዛ ኣርከይ ዝነበረ እስከ ዝበራ እናብልካ ብፍሪ ግትር ኢለን ደቀንሽ ብፍሪ ፅበይኦም ኮይነን ምበላ ረብና ኣብሽን ንሕር ኮይኑ ዝኾነ ነገር ገልዕ ትኽእልካ ገለ ዝኮነ በ እስከ ዝበራ ጨራዊ ከምዚ ገለ ፀርፍታት እንተመፅዩ ግድን ወስክ ዘለ ስለዚ ኦሮማይ ጥር ዝመፅሽ ዎሎ ሓርኽ እዩ ክፃወሮ ይክእኒ ምክንያቱ ዘይፀወር ሰብ ኣሎ እዚ ምስከምዚ እዚ ኣነ ይገጥም ኣሎ ይብል ንሕሪ ጉዳይ ካብ ሓሳብ ኩም ካብ ስርዓት ቤትካ ድ ናብ ሰዓርክካ ንሕርቤ ፍትሖ ኮንካ ፈትሓርካ ምሕር ቤት ክእል ኮይኑ ኢልካ ትሕጥራይ ሰላም ጌርካ መገድካ ትመርሕ እንዳገጥሰካ ስድራኻን ውላድካን ትልክም ንምትምታይ ኣይኮነ ዚ ውላድና ክንልክም ሲ ኣይኮነ ዚ ውላድና ክመፅሕሲ ነዛ ሓቲ ኣብ ሰሙን ሓንቲ መዓልቲ ነዛ ቀዳ ከመይ ገና ክመፅእ ኢና ኢና ክንሰበና ክንፈቅዳ ንበል ነቲ ውላድና ንክንትረክብ ክንብል ልዕ ሰብ እየ ክብለካ ዝኽእል ኣነ ምክንያቱ ነዚ ደይፈልጥ ክንደይ ሰብ እዩ ዘሎ መኢልና ካብዚኣ ክንፍለ ኣሎ ብዙሕ ከምዚ ቀፃሊ ዝዛረቦ ብኢንቦክስ ዝመፀኒ ምስ ክስቶ ትኸይድ ኣላ ኢሎም እውን ምስተፈላለዩ ምስ ክስቶ ትኸይድ ኣላ ኢሎም እውን ደድሕርአ ንኸዱ ኣለዉ ስለምንታይ ኣ ምስ ክስቶ ትኸይድ ዘላ ንዓይ ገዲፋ ዝዓይነቱ ምሻ ኣለካ ኣብ ከምዚ ኸ እንታይ ርእቶስ ከለካ እዚ ሕጂ ዘይትፍ እንታይ ኢሉ መስለካ እንደይ ደሌካ ሰብ ንክደል ዝፈሰ ሰማይ ምሕፋስ ማለት እዩ ኣነ ሕጂ ንኣብነት ኣነ ፀላኒ ኣደዋለ የፍራይ ፈትወ ኣብዛ ከማን የፍቅራይ ግን ኣይከውን እዩ እንተይ ኢናትካ ትገብሮ ነገር ይብልካ ምክንያቱ እዚ ሽግ እዩ ወልሓንቲ ዝገብረ ከም ብበረስን ብሓይኒ ዝኸውን ነገር የለን ሓሳባና ኣይገደኩካ ንሳኻ ውድ እየ ንራክ መገዲ ይብለይ እንተይ ናቶም ብትሕትና ክንዳዮም ከትወሎ ንሕዘይፍታሕ ኮይኑካ ብፋሚሊ ብቤተሰብ ብስድራ ክፍተና ኣለዎት ነገር መመሽ ንሕዘይ ፍታሕ ኮይኑ ካኒ ዓቅሊ ትገብር ከምዚ ኣነ ሕጂ ዓቅሊ ግር ዘለኹ ዓቅሊ ትገብር ሱት ትብል ኣይትዛረባ ኣይትደውለላ ኣይትፀሓፈላ ትን ትብል ዓቅሊ ምግባር ኩሉ ግዜ ብመስሎ ነገር ይፍን ድሓር ካብ ሓንጎልካ ክትሳዕኢካ ተውፃኢኻ ፍልታል ካብ ሓንጎልካ ክተውፃኢካ ተውፃኢኻ ንሳተ መሓይሻ ኣነስ ዝተዓይሰ ሓዳሪ ነበር ክገብር እየ ንስኻ እውን ካብ ዝነበርካዮ ሂወት ትቀይርካ ኢኻ ስብዚ ተቀይር እዩ ንሕልናትካ ውን ንሳ ዋነሴት እያ ግድን ክትሓል ወይከዓ ግድን ካብ ብሉ ክትሓስብካ ዋላ ዓሰርተ ግዜ ክተመሓዘ ኣይኮኑ እምበር ዘይሓስብ ሰብ የለን ሓስምስም ዘይሓስብ ሰብ የለን ና ሰብ እዚኣ ምስ ዋላ ሰለስተ ርዓት ዓመት ይግበር ምስ ግዜ ንሕቲ ፀቢኻያ ኣብነኽ ኩሉ ነገር ኣብነኽ ዝበሎ ይዘኽውን ክትመሰካሙ ትፈልጥፍ እያ ስለዚ ኣነ እንታይ ይብሎም እንታይ ክመሓላለፍ ይኽእል ዓቕሊ ምግባር ኩሉ ግዜ ፅቡቕ እዩ ሕትና ንዓቕለን ዝመስሎ ነገር የለን ኣነ ግን ነዝብላ ሽማቃይ ምነኢላኒ ኣንኩ ረኸማት ፅቡቕ እዚ ምነኢላ ፅቡቕ ዝሓስበላ ክሳብ ንቤተሰብና ዛረኪበ ሓፍተይ ክትኮነኒ ኣብ ጎነይ ከም ሓፍተይ ኮይና ጓና ክንዕቢ ጓና ብሓንሳብ ኮይነ ዒልሜ ነበርና ጓና ክንሕምሸግ ክሕግዛ ኣብ ጎና ክኸውን ኢለ ሓቲደ ሰብኣይካ ዝነበረ ሰብኣይ ዝነበረ ሓወ ክኸውን ኣይክእኒ ብዘተ ይኮነ ፍቃደኛ ይኮንኩን ኢና ኦኬ ግደፍዋይ ኢ እንታይ ብደፍዋይ እዮም ኣብትና ዳዓት ክርብሻ ክብፅፃና ይዘለኹን ፅቡቅ ኣይምነየላ ኣብ ሕማቐን ኣብ ፅቡቃ ከንመኒ ከዓለን ክሕማቕ ነገር ከዕምነና ምንምፃምር ፅቡቅ ዳታ ጥራይ ዘ ሕማቕ ዳ ክሰምዕ ወልሓንቲ ኣገኒ ንርፈ ፅቡቕና ከንምንታይ ክረብልከይ ሓንፋ ስለ ዘላ ሕማቕ ነገር ኣይምነና ያ ሰብዚኣ ትተረቢዋ ርሓባ ኣይተረዳዕን ግን ኣነ ሂወተይ መራሕ ኣለኹ ንሳ ሂወታ ትመርሕ ኣለ በታ ዝበለኒ ከዓ ውላደ ይብሎ ብከምዚ ቃዓይነ ክዛዝም የብል እምበር ብትሕትና ተቀረብ ዘለ ንበር ናብቲ ዝነበርኩም ሂወት ተመሊሻ ካባሻጥዋ ወይከዓ ክሕርቃ ወይከዓ ስድራ ክትንፋ ይዘ ብጣዕሚ የደመስግነካ ብስመይን ብስም ተኸታተልትናን ኣዘየ ዘመስግነካ ካብዚ ናትካ ከዓ ብዙሓት ክምሃሩ ከዓ ተስፋ ገብር ብጣዕሚ የደመስግነካ ይቕኒየለይ ደጊመ ብስመይን ብስም ተኸታተልትናን ንስሓወይ ኣነውን ግድን ካብ ዝነበርክዎ ሂወት ወፅ ሂወት ዝመርሓኹ ንህዝብና ይጠቅም ወይከዓ ሕዋትና ይጠቅም እዩ ዝበልክዎ ነገር ታሽም ገረ እዮም እዚ ከዓኒ እቶም ሕዋትና ከዓኒ ብሌስ ብጃኹም ሕማቕ ነገር ኣይትሕሰቡ እንሕርዚ ፈትሕወኸም ጉዳይኩም ሰላም መገዲ ውላጥኩም ብሕጋዊ መገዲ እናሪኦኩም ሂወትኩም ምርሑ ኣብ ጎናን ውንኩኑ እተን ደቂ ኣንስትዮ ሕዋትና ከዓ
በጣም በዛ ተረዝ ያንቁን ሸዋቴና ሁሉ ጊዜ አብስደት ክሳብ ዘለና ተሐራዲና ተዳጋግ ስላን አይና ከይድንበር ህማቅ ነገራት ምሽሳብን ውዲካ ናብ ህማቅ ነገር ምሕና ንዓና ዝጎዳና ነገራት ንመታው ካብዚ ነገራት ዝክንቁጠብ በዚ ብሎም ይፈቱ ማለት እዩ። እዛ ሓዱሽ ዓመት ካብ 2020 ቁጠን ንሻላ እግዚኣብሔር ኣምላኽ ንዓና ዝተሃዋፍን ስድራና ዝረኣየን እዚ ኩሉ ወሪድና ዘለማዓዝ ቁጥጠና ኩሉ ነገራት ዝደብቋዓና ይግበሮ ኣሜን ኣሜን። እዚ ኩሉ ከብ ንዓኻዊ ተንኪ ብጣዕሚ ተመስገነካ ጅስ ሓወይ ብተወዶ ናይ ህዝቢ ነገር ማራ እዩ ደስ ዝብለኒ ክሰሎ ኣጆኻ ያዋኒለይ። ስለዚ ክቡራት ተኸታተልቲ ከምዚ ዝሓውና ንበሎ እዩ ተኩላ ዝበላ ብትኽክል ሚእቲ ካብ ሚእቲ ትኽክል ዝኾነ ውሳነ ወሲኑ እቶም ሕማቅ ኩነታት ዘለዎም ከዓ ነዚ ውሳነ ክትስዕብዎ ከዓ ተስፋ እገብር ወይ እምሕፅነኩም። ስለዚ ንፅሞናዊ ምክትልኩም ኣዝየ ዘመስግን ኣብ ካልእ ብካልእ ክሳብ ንራኸብ ወዳሕንኩም ሰሰናይ ንዓኹም ኣብዚ ክሰናበተኩም።